بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣገዳሲ ኣስተምህሮ ዝብል ንነዊሕ ግዜ ዝጀመርናዮ ኣርእስቲ ሎሚ እውን ኣብኡ ኢና ክንቅጽል። እዚ ኣርእስታት እዚ ሒዝናዮ ዘለና ካብቲ ቅድሚ ሕጂ ዘቕረብናዮ ብዝያዳ ኣገዳስነት ዘለዎ ዓብዪ ኣርእስቲ እዩ። ምኽንያቱ ምስታ ዝዓበየት ቃል፣ ምስታ ላኢላሃ ኢለላህ ሙሓመድ ረሱሉላህ እትብል ምስኣ ዝተተሓሓዘ ጉዳይ ነቕርቦ ስለ ዘለና ዓብዪ ኣርእስቲ እዩ። ወረቢ ስብሓንሁ ወተዓላ ድማ ካብቶም ሰሚዖም ዝጥቀሙ ክገብረና እናተተምነኹ፣ ብመጀመርያ ንክቡር ሓውና ሸኽ ኑር ሕሴን እንቋዕ ደሓን መጻኹም ንብል። ሰላም፣ تفضل. وعليكم السلام ورحمة الله وبركاته شيخ صالح والمشاهدين. እንቋዕ ደሓን ጸናሕኩም። وبارك الله فيك. ማሻኣላህ፣ ረቢ ስብሓንሁ ወተዓላ ወፊቑና፣ ኣብቲ ዝሓለፈ ግዜ እንዛረቦ ዝነበርና ዓብዪ ኣርእስቲ ድጀመርናዮ፣ ነቢ ዓለይሂ ሰላቱ ወሰላም ዘበሸሩና ዓብዪ ብሻራ እዩ ንኡመት ሙሓመድ፣ 70,000 يدخلون الجنة بغير حساب ولا عذاب ኢሎም፣ ብደይ ሕሳብ፣ ብደይ ዓዛብ፣ ብደይ ጸብጻብ ትኽ ኢሎም ንጀና ዝኣትዉ ኣለዉ። እሞ እዞም ሰባት እዚኣቶም እንታይ ዝኾነ ዓብዪ ሰናይ ግብሪ ስለ ዝሰርሑ እዮም ዝብል ኣብኡ ኢና ጀሚርና። ኢንሻኣላህ ከም መእተዊ ክትገብረልና ትፈደል። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. اللهم علمنا ما ينفعنا وانفعنا بما علمتنا وزدنا علما وعملا وقنا عذاب النار. طبعا ከምቲ ዝበልካዮ ሸኽ ሳልሕ፣ እዚ ኣርእስቲ ካብ ንጅምሮ ነዊሕ ገይሩ፣ እሱ ኸኣ ብዛዕባ እታ ኣኽር መጨረሻ ወሲድና ነበርና ደርስ፣ ምን ኡመት መሓመድ ዝበሸሩና። ጠብዓን ብዙሓት እዮም። ካብቲ ኡመም ረቢ ስብሓነሁ ወተዓላ ንረሱል ሰለላሁ ዐለይሂ ወሰለም ኣርእይዎም። ገለ ነቢ ኣሎ ካብ 10 ዝውሕዱ ሒዙ ዝመጽእ ኡማ ናቱ ዝኣመኑ ኣትባዕ ረሱል ዝኾኑ ናቱ። ገለ ነቢ ኣሎ ኸኣ ክልተ ሰብ ሒዙ ዝመጽእ፣ ገለ ነቢ ኣሎ ኸኣ ሓደ ሰብ ምስኡ ሒዙ ዝመጽእ የውመል ቅያማ። ገሊኡ ኸኣ ሓደ ዘይብሉ፣ ሓደ ዘይኣመነ። ስብሓን፣ ተኸታሊ ዘይብሉ። ተኸታሊ ዘይብሉ፣ ጨሪሹ ንበይኑ ዝመጽእ ነቢ ኣሎ። ስብሓንላህ። ወባዕዴን፣ ስብሓንላህ፣ ወኢዛ ረኣይቱ ሰዋዱን ዓዚም፣ ብዙሕ ሰብ፣ ያዕኒ፣ እዚ ዘይበሃል ርእየ፣ እዚኦም ሙሳ ወቀውሙሁ ተባሂሉ። እቶም ናይ ኡመት ሙሳ ብዝሒ ኣለዎም ማለት። ብዝሒ ኣለዎም። ማሻኣላህ። ጠብዓን። ናም። ሰይድና ሙሳ ምስቶም ናቶም ህዝቢ እዩ ተባሂሉ። ኣይዋ። ወኢዛ ቂላ ሊ እንዙር ኢላ ኡፉቂን ኣኽር። ናብቲ ካልኣይ ኣብቲ ካልእ ማዕዶ ተባሂሉ። ያ ሰላም። ተረኣኹ ኸኣ ዘይበሃል ሰብ ርእየ ኢሉ። ጠብዓን ማእለያ ዘይብሉ ሰብ። ፈኢሎሞ በሺሮሞ። ካብዚኣቶም ከኣ 70,000 ኣለዉ። እዚኦ ኡመተ መሓመድ እዮም እዚኦም። እዞም ሰዋድ ዓዚም። እዚ ዓዚም፣ ኣይዋ። ማሻኣላህ። ኡመት መሓመድ እዮም ኢሎም። ያ ሰላም። ዳሕራይ ካብኣቶም ከኣ 70,000 ጀና ዝኣትዉ ብዘይ ሕሳብ ወላ ዕቃብ። ለይድኹልና ጀና ብገይሪ ሕሳብ ወላ ዓዛብ። ያ ሰላም። ያዕኒ ኣይሕሰቡ ወላ ዕቃብ የብሎም፣ ኣይቅጽዑ፣ መቕጻዕቲ የብሎም። ቅጽዓት የብሎም፣ ትኽ ኢሎም ጀና ዝኣትዉ ያ ሰላም። ኢሎም። ያ ሰላም። ፈረሱል ሰለላሁ ዐለይሂ ወሰለም ከምዚኣ ኢሎም ገዝኦም ምስ ኣተዉ፣ ሰሓባ ብዛዕባ እዚኦም መን ኮን ይኾኑ? ኣይዋ። መን ኮን ይኾኑ እዮም እምበር ከምዚኦም ኣይበሉን። ኣይዋ። ኣደብ ኣለዎም። ለኣኑ ረቢ እዩ ዝፈልጥ፣ ረሱል ብዋሕይ እዩ ዝዛረብ። ናም። ለዓለሁም፣ መን ደኾኑ እዚኦም ኣስሓብ ረሱል ሰለላሁ ዐለይሂ ወሰለም፣ ኣለዚና ሰሓቡ ረሱሉላህ፣ ምምክን ደኾኑ ተባሂሎም። ገሊኦም ከኣ እንታይ ኢሎም፣ ምምክን ንሕና ደኣ ቁሩብ ሽርክ ንገብር ኔርና እንዲና ቅድሚ ረሱል ሰለላሁ ዐለይሂ ወሰለም ምምጻኦም። ምምክን ደቅና ኾኑ፣ ሽርክ ከይገበሩ ሙስሊሚን ዝኾኑ። ለዓለሁም ውሊዱ ፊል ኢስላም ማለት እዩ። ኣይዋ። ወለም ዩሽሪኩ ብሂ ሸይኣ። ናም፣ ናም። ከምኡ እንዳተባሃሉ ከለዉ፣ ናም። ጠብዓን ብዙሕ እውን ተዛሪቦም፣ ካልኦት እውን ብዙሕ ኢሎም። ረሱል ሰለላሁ ዐለይሂ ወሰለም ድምጺ ናቶም ሰሚዖም ካብ ገዛ ወጺኦም፣ ማ ለዚ ተኹዱና ፊህ? ብዛዕባ ምንታይ ኢኹም ደኣ ትዛረቡ ዘለኹም? ኣይዋ። ያ ረሱሉላህ፣ ፈኡላኢከ ለዚና የድኹሉና ጀና ብገይሪ ሒሳብ ወላ ዓዛብ። እቶም ጀና ዝኣትዉ ናም። ብዘይ ከይተሓሰቡ፣ ሕሳብ የብሎም። ናም። ወላ ቅድሚ መቕጻዕቲ ዘይብሎም ዝኣትዉስ ብዛዕባኦም ንዛረብ ኣለና። ያ ሰላም። ከምዚ ደይልና ገሊኦም ኣስሓበ ረሱል ዝኾኑ ገሊኦም እንታይ ኢሎም ኣረሱል ሰለላሁ ዐለይሂ ወሰለም? ጠብዓን፣ ንስኹም ኢኹም ኣይበልዎም ገለ። እቲ እስልምና ዋስዕ ስለ ዝኾነ እዚ ነገር እዚ ክሳብ የውም ልቅያማ። ሊኣኑ ረሱል ሰለላሁ ሰለም ኢሎም ወላ እቶም መላኢካ ክዓርጁ ከለዉ ንረሱል ሰለላሁ ሰለም ብዙሕ የበሽርዎም ነይሮም። ኣብሽር ያ ሙሓመድ፣ ኣልኸይሩ ፊክ ወፊ ኡመቲካ ኢላ የውም ልቅያማ። ከምኡ ኢሎም ይብሽርዎም ነይሮም። ፈንታይ ኢሎሞም? ላ ሁም እንታይ ምሳቶም እንታይ ምልክት ዘለዎም? ላ የስተርቁን ወላ የክተቡን ወላ የተጠየሩን ወዓላ ረቢሂም የተወከሉን። ንሳቶም ከኣ መን እዮም? እሶምሲ ሓሚሞም ሩቅያ ቅርኣለይ ሩቅያ። ጠብዓን እቲ ሩቅያ ክልተ ዓይነት ሩቅያ ኣሎ። ሩቅያ ናብ ረቢ ዘቕርበካ፣ ሩቅያ ሸርዕያ ዝበሃል፣ ብቁርኣን ብሱና በቲ ረሱል ዝበሉና ዱዓ ዝወረደ ካብ ረሱል ዝበሉና ተሓሚምኩም ከምዚ ግበሩ ዝበሉና ወይ ኣብ ቁርኣን ዘሎ ብኡ ጌርካ ብልፋቲሓ ብዙሕ ኣብነት እውን ሂብና ነርና። ሽፋእ ምዃኑ ቁርኣን ብዙሕ ኣያታት ኣሎ። በዚ ኣሎ ሸርዕ ዝበሃል ናብ ረቢ ተቐሪብካ፣ ናብ ረቢ ዱዓ ጌርካ፣ ናብ ረቢ ለጂእካ፣ ናብ ረቢ ተወጂህካ ትገብሮ እዚ ወላ ሓንቲ ፍቱ ከሎ እዚ ኩሉ ከምዚ ከማን ይገድፍዎ። ቅርኣለይሲ ዘይብሉ ካብ ምሕርቲ ተወኩል ናቶም ንሰብሲ ኣይሓቱን እዮም። ሩቅያ ተደልዮም ስኒ ሩቅያ ተደልዮም ወይ ባዕሎም ንነብሶም ባዕሎም ንደቆም ተደይኮይኑ ጨርሾም ሩቅያ ግበረለይ ኢሎም ዘይሓቱ። ዓኑ ፍቀድ እዩ እስልምና ተሓሚምካ ዕንቅርቢት ተነኺሳትካ ድዩ ወይ ዓይኒ ድዩ ወይ ሓሰድ ተኾይኑ ክቐርኣልካ ኣብታ ሽሙስ ፍቀድ። ምስዚ ኩሉ ካብ ምሒር ተወኩል ናቶም ከምኡ ኣይሓቱን እዮም ሰብ። ንዓባ ቀርኣለይሲ ኣይብሉን እዮም። ላኪን ባዕሉ ሰብ ተቐሪኡሉ ወላ ሓንቲ የብሉ። ባዕሉ ከይበልካዮ ሓታ ሓንሳብ ሓንሳብ ከምኡ በሃል ሓውኻሲ እንሻላህ ካብቶም 70 ኣልፍ ክገብሮ ንምንታይ ቅርኣለይ ክሳብ ዝብለኒ ዝጽበ ኢልካ ባዕልኻ ተቐራእካዮ ዝበለጸ እዩ። ተቐርኣሉ ሕጂ ተቐርኣሉ ከይበለካ ከሎ። ሕጂ እዞም ወላ የስተርቁን ስኒ ካብታ ፍልይ ተብሎም ደላስ ንሰብ ስለ ዘይሓቱ ደለዉ መዓኑ ፍቁድ እንከሎ ሓላል እንከሎ ሙባሕ እንከሎ ስኒ ኣይሓቱን ኣለዉ። እዚ ምን ከትረት ተወኩልهم ናቶም እቲ ናቶም ሲ መራ ምስ ረቢ ዘለዎም እዕቲማድ ሲ ጀካ ረቢ ምስ በሉ ነቕ ደይብሉ ማለት ትቐልቦ። ዝሓደ ድሕሪኡ ወላ የክተውን ኣልከው ከዓ ዕላጅ ኢሎም ረሱል ሰለላሁ ዐለይሂ ወሰለም ዝከይ ማለት ምትኳስ ማለት እዩ። መጨረሻ ኣሎ ንገለገለ ብሕልፊ ሕማም ንሱ ተኣሽሙ ፈውሱ እሱ እዩ። በስ ካብ ምሒር ተወኩል ናቶም ወላ ኣይትኮሱን ኣይትኮሱን ላ የክተውን። በል መን እዩ ሰሓቢ ነይሩ ልደረጃ ሕማም ነይራቶ እሳ ፈውሳ ኣብይዎም እቲ ቃንዛ ድሓን ንፅመም ኢሉ ክሳብ መላኢካ ሰላም ትብሎ ነይራ። ምስ ተተኮሰ እታ መላኢካ ሰላም ባል ገዲፋቶ ዳሕራይ ቶባ ኢሉ መሊሶም ተመሊሶም። ሕጂ እዚ ወላ ፍቁድ ከሎሲ ካብ ምሒር እቲ ኢማን ናቶምን ካብ ምሒር ብጀካ ረቢ ዝበሎ እዩ ዝኸውን ኢሎም እቲ እዕቲማድ ናብ ረቢ ዘለዎም ብርቱዕ ስለ ዝኾነ ወላ እቲ ፍቱእ ወላ ሓላል ከሎ ኣብቲ ዲንሲ ዘየብልዎ ዘይወስድዎ። እዚ ካብ ተወኩል ናት ወላ እቲ ጠየሩን ከዓ እቲ ጠየራ ከዓ እንታይ እዩ ኢልና ቅድሚ ሕጂ ዝኾነ ነገር ብትሰምዖ ድዩ ወይ ብትሪኦ ድዩ ወይ ከዓ ብቦታ ድዩ ወይ ከዓ ብግዜ ድዩ። ሕጂ ጠየር ዝበሃል ጠብዓን ቅድም እዞም ቅድሚ ረሱል ሰለላሁ ዐለይሂ ወሰለም ምምፅኦም ኩሉ ዓረብ ብምንታይ እዩ ዘብል፣ ብምንታይ እዩ ዝገይሽ፣ ብምንታይ እዩ ዝምርዓ፣ ክምርዓው ተደልዩ፣ ክነግድ ተደልዩ፣ ገለ ተደልዩ ኩሉ ዑፍ ይርኢ ንጎሆ ተሲኡ ንየማን ተነፊራ ኺር ደለዋ ኣላ ፅቡቅ መዓልቲ ኢሉ ኻላስ እቲ ዝሓሰቦ ይብገስ። ላኪን ንፀጋም ተኸይደ ኻላስ ይምለስ ይገድፎ። በዚ እዩ እቲ ኩሉ ሓያቱ ሲ ብኸምዚ እዩ። ምስ ናይ ኣዕዋፍ ናይ ኣዕዋፍ ወይ ኣዕዋፍ ጥራይ ሕጂ እዚኣ ጤር ተባሂላ እምበር ኣብ ኩሉ እዩ ዝኣቱ። ብድምፅታት ብድምፂ ኣሎ። ድምፂ ገለ ዓይነት ናይ ከልቢ ድዩ ወይ ናይ ዝብኢ ገለ ሰሚዑ ድዩ ወይ ከማን መሰለን ጸሊም ከልቢ ወይ ጸሊም ድሙ ሓሊፉ ኢልካ ብቕድሜኻ ድዩ ገለ ብዙሕ እዩ። ወላ ክዳን ትኽደና እዚኣ ተተኸዲነ ሕማቕ መዓልቲ እዩ ዝውዕል ኢልካ ተኽዳን ተድርብያ ወይ ኣብ ሓንቲ ቦታ ቅድሚ ሕጂ ኣብኡ ሓድስ ርኢኻ ከምዚ እንታይ እዩ ዝበሃል ሓድስ ሓደጋ ርኢኻ ብኣ ከይድካ ኣይትፈልጥን። ኻላስ ብንእሽተኻ እዚኣ ሕማቕ ገለ ዘለዋ ከምኡታት እዕቲቓድ ወይ ሓንቲ ዘመን ትኸውን ውሕጅ መፂኡ ድዩ ወይ ምድሪ ቅጥቅጥ ተገይሩ ድዩ እታ መዓልቲ እቲኣ ትፈርሃ ከይመፀት ከላ ንዑ ገለ ንሕረደላ ሕጂ ከዓ ካልኣይ ከምኡ ከይደግም ኢልካ እዕቲቓድ። እዚ ኩሉ ሕጂ ረሱል ሰለላሁ ዐለይሂ ወሰለም ኢሉ ጤራ ሽርክ ኢሎም ኣይፈተውን እዩ። እዚ ረቢ ብሰማይ ዝኸተቦ ነገር ሲ ሓንቲ ዓለቃ የብሉን። ርኤ ሰሚዐ ገለ ኢልካ ወላ ሓንቲ መክሉቅ ሓንቲ ካብዚ ክትወፅእ ኣለካ። ከኣነክ እስኻ ብሓንጎልካ ብምንታይ ኸውን ብመክሉቅ ጥራይ ትኸውን ኣለኻ። እቲ ናይ ኢማን ናብ ረቢስ ምውጃህ ገዲፍካዮ። እቲ ቀልብና ኩሉ ረቢ እዩ ዝገብሮ ክንብል ኣለና። ሕጂ ረሱል ሰለላሁ ዐለይሂ ወሰለም ጤራ ሽርክ ኢሎም ብከምዚታት ውይ እዚኣ ተቢለ ኣይትርሕሰንን እያ ዝገለ እዚ ቅርሲ ቅርሱስ እዩ እዚ ከምዚ ተሪኤ ዕውር ሰብ ተሪኤ ሎማዓንቲ ከሲረ እየ ዝውዕል ገለ እዚ ኩሉ ኣይበሃልን እዩ። ረቢ ብሰማይ ዝወድኦ። ላኪን ዝኾነ ብእስልምና ድሕር ርኢናዮ ሓንቲ ነገር ሓራም ተይሉና ካብኣ ትበልፅ ነገር ገለ ሓላል በና። ሕጂ መሰለን ዚና ሓራም ኢሉና። ሰራሕ እዚ ምንዝርና ገለ ማለት እዩ። ላኪን ብሓላል ትምርዖ ኣፍቂዱልና። ሪባ ሓራም ክብለና ከሎ ሓረፃ እንድዩ ሪባ። ሓራም ክብለና እቲ ንግዲ ከዓ ሓላል ኢሉና። ኩሉ ኣብ ዲን ዝኾነ ነገር ሓራም ዝበለልና ካብኣ ትበልፅ ረቢ ሂቡና ኣሎ። ሕጂ ከዛሊክ ስብሓንላህ ወላ ሕጂ ላሓም ናይ ኸንዚር ድዩ ወገለ መለ ከማን ሕጂ ሓራም ክብለና ከሎ ብዙሕ ኣሎ። ኡሒለ ለኩም ጠይባት፣ ብዙሕ ጠይባት ነገር ረቢ ሓሊልና። ከዛሊክ ረቢ ስብሓነ ወተዓላ እዚ ጤር ዝበሃል ዝኾነ እዚ ከምዚ ክርሕሰኒ እዩ፣ እዚ ተርእየ ሕማቕ መዓልቲ ክውዕል እየ፣ ሎም መዓንቲ ፅብቕቲ መዓልቲ እያ ገለ መለ ክትብል በዚታት ትብገስ፣ በዚ ትኸይድ፣ በዚ ትኸይድን በዚ ትምለስ ድሕር ኮንካ እዚ ሕማቕ የብሉን። ላኪን እንታይ ኢሎምና ረሱል ሰለላሁ ዐለይሂ ወሰለም? ከክንዲ ጤራ ከልኪሎምና ሰላት እስቲኻራ ትበሃል ዓሊሞምና። ያ ሰላም። ሕጂ ኸ ሓንቲ ጉዳይ ድሓሰብካያ ስኒ ኣክንዲ ኣዕዋፍ እባ ገለ እባ ትርኢ ቀልብኻ ሕጂ ናብ ረቢ ትመልሶ። እዘን ናብ እስቲኻራ ትኣቱ። ሃዛ ሁዋ ሕጂ ዳኢመን ዳኢመን እወ ናይ ሱና ናይ ቁርኣን ድሕር ርኢናዮም ናይ ረሱል ሰለላሁ ዐለይሂ ወሰለም መገዲ ድሕር ርኢናዮም ወይ ዕድመ ናይ ወይ ክምዕዱና ከለዉ ረሱል ተርኢናዮም ኩሉ ግዜ ቀልብና ናብ ረቢ ጥራይ ክውጃህ ከም ዘለዎ እዮም ዝብሉና። ናብ ረቢ ድኾነ ነገር። ሕጂ እንታይ ኢሎምና? ኢዛ ሃማ ኣሓድኩም። ድኾነ ሃማ እንታይ ማለት እዩ? ክገይሽ ድደልዩ፣ ክምርዓው ድደልዩ፣ ንግዲ ድደልዩ፣ ገዛ ክገዝእ ድደልዩ፣ ድኾነ በዱንያ ዘሎ ነገራት ማለት እዩ። ድሕር ደልዩ ፈሊሰሊ ረካዓተይን ኣብ ድኾነ ግዜ ውዱኡ ገይሩ ረካዓተይን እስከ። ሕጂ እታ ዱዓ ተሪኢኻያ ኩላ እንታይ እያ ትብል? ናብ ረቢ ኩላ ናብ ረቢ። ኣላሁማ ኣስተኺሩ ብዕልሚክ ወኣስተቅዲሩ ብቁድረቲክ። በቲ ዕልሚ ናትካ ናባኻ እስቲኻራ ገብር። በቲ ቁድራ ናትካ ኣስተቅዲሩ ቁድራ ናትካ ማእለያ ዘይብሉ ቁድራ ኣስተቅዲሩ። ኢነካ ተቅዲሩ ወላ ኣቅዲር። ሕጂ ንስኻ ክእለት ከም ዘይብልካ ነፍስኻ ረቢ ድመረፀልካ ኸይር ምዃና ትተኣማመን ኣለኻ ማለት ከምኡ እዩ ዝፈቱ። ኣነ ድዒፍ፣ እንተ ልቀዊ ረቢ ባዕልኻ ቅዋ ሃበኒ። ኣንተ ልቀኒ ወናሕኑ ልፉቀራ። ከምዚ ረቢ ፈቱ። ከምዚታት ዱዓ ኩሉ ግዜ ናብ ረቢ ዝተፀግዐ ድማ ኻይብ ኣይሰዶን እዩ። ወዲ ጠራጥር ድማ ዕዉት እዩ። ወረቢ ስብሓን ወተዓላ ዝተበገሳ ድማ ከሳኽዓሉ እዩ። እዚኣ ክትህልዋ ኣለዋ መጀመርያ። ነዓም ነዓም። ሹፍ ሕጂ ሹፍ ክሳብ ክንደይ ኣብ ዝኾነ እኮ እዮም ኢሎምና። ሃማይ ትገብር ወላ እንታይ ክገብር ኢልካ ኣይትጭነቕ ገለ መለታት ጠዋሊ ሹፍ መፂኣትካ ሓንቲ ሓሳብ ውዱእካ ጌርካ ኣላሁማ ዱዓ ትገብር። ኣላሁማ ኣስተኺሩ ብዕልሚክ ወስተቅዲሩ ብቁድረቲክ ኢነካ ተቅዲር ወላ ኣቅድር። ንስኻ ኸ ክእለተኛ ዘለካ ኣነ ክእለት የብለይ። ወተዕለሙ ወላ ኣዕለም። እታ ኸይርሲ ኣበይ ከም ደላ ብጀካ ረቢ ዝፈልጣ ኣይዋ ረቢ ናይ ኩሉ ዝፈልጥ እዩ። ናይ ዝሓለፈን ናይ ድመፅእን ጥቕምኻን ንዓኻን ናብ ረቢ ዘቕርበካን ዘርሕቐካን ጀናዱት ኩሉ ረቢ ዝፈልጥ። ኢነካ ተዕለሙ ወላ ኣዕለም። ሓንቲ ይፈልጥ። ሓታ ካልእ እንታይ ኣላ? እንታይ ትብል? ኩቲበ ዓለይኩም ልቂታል ወሁወ ከርሁን ለኩም ወዓሳ ኣን ተክረሁ ሸይ ወሁወ ኸይሩን ለኩም ወዓሳ ኣን ትሕቡ ሸይ ወላሁ የዕለሙ ወኣንቱም ላ ተዕለሙን። ወኣንቱም ላ ተዕለሙን። ዓጂብ እዩ እዚ። እዚ ሕጂ ኩሉ ናበይ ውጅእ የብለካ ኣሎ እቲ ልብኻ ስኒ ረቢ እዩ ዝውድኦ። ናብ ረቢ ጥራሕ እየ ዝፅጋዕ ምስ በልካ ሕጂ እዚ ተጠዩር እዚ ዑፍ ሓሊፋ እባ ፀሊም ርኤ እባ ገለ ዝበሃል ሲ ካብ ልብኻ ተቐንጢጡ ኸይዱ ማለት እዩ። ማራ እዚ እኮ የድክመካ እዩ። ኣይዋ ሓይልኻ የድክመካ እዩ፣ ድኻም እዩ። ክንደይ ኢኻ ክትሓስብ ከምዚ? እዚኣ ሪኣኹ፣ እዚኣ ሰሚዐ፣ እዚኣ ድምፂ፣ በዚኣ ነፊራ፣ በዚኣ ክትብል ንሶም ረቢ ዝኸለቆም መንገዶም እዮም ዝኸዱ ዘለዉ። በስ ላኪን እዚ ተወኩል ዓለላህ ከምዚ እስቲኻራ ኣወል ክሳብ ክንደይ ቁዋ ኢማን ከም ዘለካ ዳሕራይ እቲ ተወኩል ናትካ ፅኑዕ ምዃኑ ይርዳእካ። እዚ ከዓ ኩሉ ግዜ ኢሎሞ ንወዲ ሰብ ንሙእሚን ቁዋ እዩ ዝህቦ፣ ሓይሊ እዩ ዝህቦ፣ ቅሳነት ህቦ፣ ራሓ ህቦ። በጥ ኢሉ ሓድር ኸላስ ንረቢ እንደ ሰሊመ እዩ። እሱ እንዲ ድድብር፣ እዚ ኩሉ ድድብር ናይ ጎይታ፣ እዚ ኩሉ ዝኸለቀ ሓኪም ዝኾነ ጎይታ ንዕኡ እንዳዓበድኩስ ኻይብ ኣይሰደንን ምስ በለ ቀጥ ምስ በለ ሓንቲ ፀገም የብሉ። ከምታ ቁል ኣመንቱ ቢላህ ثم استقم። ሹፍ ኢነከ ተዕለሙ ወላ ኣዕለም። ኢነከ ኣንተ ዓላሙል ቁዩብ። ቁዩብ ማለት ቀይብታት ኩሉ ዘይዝመፃኢ ነገር ድዩ ክሳብ ዮም ወልቅያማ ጎይታ ኩሉ ዝፈልጦ ናይ ዝሓለፈ ድዩ ኩሉ ቁዩብ ትፈልጥ። ሕጂ እዚኣ እንድሕር ትብላ ኣለኻ እኮ ኢነከ ተዕለሙ ልገይብ ወላ ኣዕለም ድሕር ኢልካ ስኒ እቲ ዓብዪ ኒዕማ እንታይ እዩ? ሙምኪን ሓንቲ ጉዳይ ደሊኻያ ነርካ ክትገዝኣ ኢልካ ሕጂ እስቲኻራ ምስ ገበርካ ኣይ ሓሊፋትካ ኣላ ኣይተሳኻዐትን ማለት እዩ። ብምሕላፋ ፅባሕ ንግሆ ክረኣየካ እዩ ረብል ዓለሚን ስለ መሪፁልካ ዘሎ። እዋይ፣ ኣንታ እንቋዕ እኮ ገዛእክዋ እብለካ። ከምዚ እምበኣር ተረኺብዋ፣ ኣነ ከመይ ድበለት ኢላ ሓሊፋትኒ ኢለ ጎህየ እንደ፣ እስቲኻራ ሰጊድካ እንዲኻ፣ ረብል ዓለሚን ድማ ወፊቑካ። ሕጂ እዚ እስቲኻራ እዚ ዓብዪ ደረጃ እዩ። ፍዕለን፣ ፍዕለን። እዚ ክሳብ ክንደይ ኢማን ናትካ፣ ክሳብ ክንደይ ተወኩል ናትካ፣ ክሳብ ክንደይ እቲ እዕቲማድ ወእትባዕ ንረሱል ናትካ፣ እዚ ኩሉ እዚ ቀሊል ኣይኮነን። እታ ዝዓበየት እዛ ደምጻኻያ፣ ጀዛከላሁ ኸይር። እታ እትባዕ። ንሕና ቀንዲ እትባዕ እዩ። መን ኢዛ ሃማ ኢሎም ሓደ ጉዳይ ተልዩካስ ኣዕዋፍ እባ ረኣይ፣ ዕጫ እባ ግበር ገለ ደይኮነ፣ እንታይ ደኣኒ ናብ ረቢ ተወከል። እዚኣ እታ ሱና እትባዕ እውን ትገብር ኣለኻ ማለት እዩ። እዚ ኩሉ፣ ያኒ፣ ሱብሓነላህ፣ ኩሉ። ስለዚ ብድሕሪኡ ኸ፣ ሱብሓነላህ። ኣወለን ኢነከ ተዕለሙ ወላ ኢነከ ኣንተ ዓላሙ ልቁዩብ ምስ በልካ፣ ሽዑኡ እንታይ ትብል? ኣላሁማ ኢን ኩንተ ተዕለም ኣነ ሃዘ ልኣምር። ኣነ ሃዘ ልኣምር። እንተ ደኣ ትፈልጥ ኢኻ ኩሉ ነገር፣ እዛ ደልያ ዘለኹ መርዓ ተኾይና፣ መሰለን ጓል ፉላን እዚኣ ፉላን ድደልያ፣ እንተ ደኣ ኸይር ኮይና፣ ኣላሁማ ኢን ኩንተ ተዕለም እዚኣ ፉላን እዚኣ፣ ወይ ከዓ እታ ጓል ከዓ ነዚ ፉላን እዚ፣ ነዚ ወዲ እዚ፣ እዚ መፂኡኒ ዘሎ ኸይሩን ሊ፣ ኸይር ተኾይኑ፣ ፊ ዲኒ ወዱንያይ ወዓጅል ኣምሪ ወዓጅሊ። ኣብ ኣዱንያይ፣ ኣብ ዲነይን፣ ኣብ ዱንያይ፣ ኣብ ኣኺረተይን፣ ወከዛሊክ ዓጅልሁ ወኣጅሉ እንታይ ማለት እዩ? ናይ ሕጅን ናይ መጻኢን ኸይሩን ሊ ፈየሲርሁ ሊ ሱመ ባሪክ ሊ ፊህ። እቲ መገዲ ቅልል ኣቢልካ ኣሰሃሂልካ ባዕልኻ ኣጋጣጥም ኣቢልካ ከም ዝሰልጥ ትገብሮ ማለት፣ ረቢ ከም ዝሰልጥ ትገብሮ። ሱመ ባሪክ፣ በረካ ዘለዎ ግበረለይ ትብል። ጥራሕ እቲ ምስላጥ እውን ደይኮነ፣ ኣሕያነን እኮ ድረክብ ሰብ ኣሎ። ምርካብ ጥራሕ ኣይኮነን፣ ረኺብካ በረካ ደይብሉ ተኾነኸ ክንደይ ኣሎ እንዶ። ሕጂ እቲ ምርካብ ጥራሕ ይመስሎ፣ ኣኪቡ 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 ሽዑ ክንደይ መከራ ኣቱ፣ ከምዚኣ ጸገም ረኺባቶ፣ ንዓኣ ከፍለላ፣ ከምዚኣ ኮይና፣ ከምዚኣ ኮይና። ሕጂ እዚ እቲ ኣሕያነን ውሑድን በረካ፣ ወነቢ ዓለይሂ ሰላቱ ወሰላም ብዝሒ ይኮኑ እንድጠልቡ ነይሮም ኩላ ግዜ። እንታይ ደኣ፣ ኣላሁማ ባሪክ ለና ፊማ ረዘቅተና፣ እዛ ሂብካና ዘለኻ፣ እዚኣ እውን ዓባይ እንትባህ። ፍዕለን እቲ ከም ዝበልካዮ ኣኺ ሸኽ ሳልሕ፣ ኩሉ ግዜ ወላ ቀሊል ክኸውን ሓንሳብ ሓንሳብ በረካ ተልይዎ እዩ፣ በረካ ተገይርዎ። ናይ ዝበዝሐ ኣይኮነን። እንተ ደኣ ሕጂ ክንደይ ሰብ ንርኢ ቁሩባት ከለዋ እተን ገንዘቡ ክንደይ ይጅመለለን በረካ ስለ ትገበረለን። በዚ ብወለዱን በቡኡን ወዲኡን ይምረቕ፣ ኩሉ ገብረሎም፣ ገዛ ገብረሎም፣ ደቁ ይዕቢ፣ ንሕዋቱ የምህር። በታ ንእሽተይ፣ በዛ ውሕድቲ ደሞዙ ገይሩ። ኩላሲ ተጀሚሉ ኸይድ። ክንደይ ኣሎ ኸዓ ብዙሕ ከለዎ፣ ብልዓክስ ካብ ኣሕዋቱ ርሕቕ፣ ክብር መጾ፣ ደይ መስላሓ እዮም ዝመጹ፣ ደይ ንጥቕሚ እዮም ዝመጹ፣ እንታይ ሊላህ ኢሎም ኮይኖም፣ ይክበር፣ ትከብር ንዕኡ ይመጾም። ይኮነ ወላ ነቲ ገንዘብ ክሕልዎ ጥራይ ንዕኡ ይከውን ወላ ነቲ ሳዕሽሙ። እዚ ኸዓ ምስ ኣላህ ኣሎ። ስለዚ ሽዑ እንታይ ይብል? ኸይሩን ሊ ፈባርክ ሊ። ፈባርክ ሊ፣ ያ ወኢን ካነ ሃዘ ልኣምር፣ እዚ መጺኡኒ ዘሎ ወዲ ወይ እዚኣ ተሓስባ ዘለኹ ጓል፣ ኸይሩን ሊ ፊ ዲኒ፣ ወሸሩን ሊ ፊ ዲኒ ወዱንያይ ወኣኺረቲ ወዓጅሊ ኣምሪ ወኣጅሊ። ኣብ ዲነይን ኣብ ዱንያይን ኣብ ኣኺራይን ሕጂን ናይ ድመጽእን ሸር ተኾይኑ ከኣ ፈስርፉ ዓኒ፣ ፈስርፍኒ ዓኑ። ካብኡ ኣርሕቐኒ፣ ንዓይ ከኣ ካብኡ፣ ካባይ ኣርሕቆ፣ ንዓይ ከኣ ካብኡ ኣርሕቐኒ። ثم ኣርዲኒ ቢማ ቀደርተ። እታ ዝቐደርካለይ ከኣ ፍትው ኣብለኒ። ያኒ ሓሊፋትኒ እንዳበልካ ደይትጠሓሰሉ። ደይትጠሓስ። ሕጉስ ሕጉስ። ኻላስ ሕጂ ላኪን ካብቲ ኢማን እንታይ እዩ? እስኻ እስቲኻራ ክትገብር ከለኻ ንቕድም ምስ መረጽካ ምስ ወዳእካ ኣይኮንካን እስቲኻራ ትገብር። ኣይዋ። እስቲኻራ ኣይኮነን። ኣብ ምብጋስ ጋና ምጅምር ክተብል ከለኻ ክትብገስ ከለኻ እዩ። እምበር ምስ ረኣኻያ፣ ምስ ተሓጸኻ፣ ሕራይ ምስ ተባሃልካ፣ ሽዑ እስቲኻራ ክገብር እየ። ዓቕዲ ምስ ገበርካ እንታይ ወይ ድማ ድግዛእ ንብረት ተኾይኑ ኣብ ኩሉ ወዲእካ ሕጂ እስቲኻራ ክገብር እየ ተልካ ኣይኮነን። ኢዛ ሃማ ኣደላ። ኣይዋ። ዳሕራይ ኩሉ ግዜ እንታይ ኣሎ? ሓንሳብ ሓንሳብ ክንደይ ኣብ ሓያትና ኣሎ። ሰበይቲ ሰብኣይ ድዩ ወላ ሰበይቲ ሓንቲ ክምርዓዋ ሓስብ ከም ገለ ኢሉ ትሓልፎ። ይጠሓስ፣ ይጠሓስ፣ ይጠሓስ። ድሕሪ ክንደይ እታ ተመርዒዋ ዘሎ ወላሂ ረቢ ዝመረጸለይ ባይ ሓይሽ ዝብል ግዜ ኣሎ። ከምኡ ኣሎ ብዙሕ ነገር። ወላ ወይ ንሳ እታ ጓል ኣንስተይቲ ንሓደ ከምኡ ብላ ድሕሪ ክንደይ ገለ ትሰምዕ ብዛዕባኡ፣ ኣልሓምዱሊላህ ረቢ ዝመረጸለይ እንኳዕ ኮይኑ ትብል። ወላ ኣብ ንግዲ ከማና፣ ወላ ኣብ ትጃራ፣ ወላ ኣብ መገሻ ብዙሕ ነገር ኣሎ ረቢ ዝመረጸልካ። ثم ኣርዲኒ ትብል። ዳሕራይ በታ ረቢ ዝመረጸልካ ዕጉብ ትኸውን። ዕጉብ ክትከውን ኣለካ፣ ክትሕጎስ ኣለካ። ዳሕራይ ብዙሕ ኣሎ እዚ ከምዚታት ጠብዓን ረቢ ይሸርሓልካ እዩ። ኣብቲ ኸይር ዘለዎ። ስለዚ እቲ ተጠይሩ ዝበሃል ከምዚታት ርእየልካ እንታይ ኢሎም? ኩሉ ሰብሲ ከምኡ ይውሓድ ይብዝሓዝ ኣለዎ ኢሎም። ወማ ሚና ወማ ሚና ኢላ ወለሁ ናይ ጤር ጉዳይ ኣለዎ። ከምዚታት ዋይ፣ ፍዕለን፣ እንድዒ ጽቡቕ ሎሚ ሓንቲ ክትስእ ከለኹ ደስ ኣይበለንን ከቢዱኒ እንድዩ። ሕማቕ ከም ደብልሲ፣ በስ ኣብ ምንታይ ክኸውን ኣሎ ክትዛረብ የብልካን። እወ፣ ላ፣ ኣብ ላ፣ ላ፣ ልቡ። እወ፣ እንታይ እዩ? እወ። ማ ሚና ኢላ ኣለዎ። ላኪን እወ። የዝሃብ ብምንታይ? እወ። ካብዚ ድሕር ክትወጽእ ደሊኻ፣ ካብዚ ዘንቢ፣ ነዓም። እሱ ክመልሰካ የብሉን። ነዓም። ምሽ እስኻ ጸሊም ድሙ ርኢኻ፣ ኣዑዙ ቢላህ ኢልካ ተተመሊስካ፣ እዚኣ ዘንቢ ኣላትካ። ነዓም። ላኪን እንታይ ጸሊም ከልቢ ገዲፉ ወላ ሽሕ ይኽድ፣ ኩሉ ብረቢ እንዲ ዝኸውን ኢልካ ኬድካ፣ ነዓም። ኻላስ ተደምሲሳ፣ እታ ነዓም። ብልብኻ መጺኣ ነዓም። ነበረት። ነዓም። ኣሕሰንት። ኣጅሪ ጌርካ ብልዓክስ። ነዓም። ብተወኩል ኢሎም፣ ብኢቕዳም። ኣይዋ። ኩሉ ክኽልክለካ የብሉን ከምዚታት። ክትብገስ ኣለካ፣ ክትውከል ኣለካ፣ ሓንቲ እዚኣ። ካልኣይ ከኣ እንታይ ኣሎ ዱዓ ዝግበር ኢልናዮ? ኣላሁመ ላ ጠይራ ኢላ ጠይሩ። ወላ ኸይር። ወላ ኸይራ ኢላ ኸይሩክ ወላ ኢላሃ ኸይሩክ ክትብል ኣለካ። ያ ሰላም። እዚ ካብቲ ዱዓ እዩ። ረቢ ዝኽእልካ እዚ ርሕሲ እዩ፣ እዚ ቅርስሲ ኢልካ፣ ናም። እዚ ኩሉ ኸይር ካባኻ እዩ። ናም። ናም። ትብል። ናም። ወላ ላ ጠይራ ኢላ ወላ ኸይራ ኢላ ኢላ ኸይሩ። ኸይሩ። ናም። እቲ ወላ ኸይር ኢላ ካባኻ እዩ። ናም። ወላ ኢላህ ብጀካ ሓደ ገብሮ የለን። ዝኸተቦ፣ ረቢ ዝኸተቦ ሲ ቅድሚ ሰይድና ኣደም ምኽላቑ ኩሉ እተኸተበ እዩ። እንታይ ተወዲኡ። ዘብል ኣለና? ናም። ውዱእ ነገር እዩ። ናም፣ ናም። ሓደ እዚ ካብ ካልእ ሓዲስ ኣላ ከኣ ረሱል ሰለላሁ ዐለይሂ ወሰለም ዝበሉና፣ "ኣላሁማ ላ የእቲ ቢልሐሰናቲ ኢላ ኢላ ኣንት። ናም። ወላ የስሪፉሃ። የስሪፈ ሰይኣቲ ኢላ ኢላ ኣንት" ትብል ከማን። ናም። እዚኣ ከማን ትብል፣ እዘን ክልቲኤን ናም። ከም ኢልካ ናም። ካብዚ ክትድሕን ትኽእል ናም። ማለት እዩ። ስለዚ ሲ እዞም 70,000 ሕጂ ንጀና ይኣትዉ እዮም ብደይ ሕሳብ፣ ብደይ ጸብጻብ ክበሃል ከሎስ ብቐሊል ኣይኮነን። ምኽንያቱ እዚ ሕጂ ንብሎ ነበርና ገለገለ ኣጉል እምነት ይብልዎ፣ ደየሎ ክውን ዘይኮነ እንዳገበረ ስእሉ ኣብ ጸልማት ድነብር ሰብ ኣሎ። ይኸውን ዶ በዚኣ ዝሓለፈት እኮ ንሳ ምስ መጸት እኮ እያ ከምዚ ኮይነ እንዳበለ፣ እዚ ኩሉ እዚ ድማኒ እንድሕር ደኣ ነጻ ኮይኑ ወላ የተጠየሩን ይኣትው ኣሎ ማለት እዩ። ናም። እዚ እዩ ድማኒ ብغير حساب ወላ ዓዛብ ድማኒ ጀና ደእትዎም ደሎ ማለት እዩ። ናም። እዘን እዚ ዓቢ መድሃኒት እዩ ኣብ እስልምና ማለት እዩ። ፍዕለን እዚ ሽዑ እንታይ ድያ እታ ተክሚላ ናይዚ ሓዲስ እዚኣ? ናም። ወዓላ ረቢሂም የተወከሉን ክትመጽእ ኣብ ክትመጽእ መጨረሻ። ኣብ እወ፣ መጨረሻ። እወ፣ ለኣኑ እወ። እዚ ነገር ሲ ናም። ካብ ምሒር ተወኩል ናቶም ሓቂ። ዓሊ ዓቢ ተወኩል ስለ ዘለዎም ናም። በዚ ነገር ሲ ወላ ቅጭጭ ኣይብሎም ናም፣ ማለት እዩ። ናም፣ ናም። ወዓላ ረቢሂም የተወከሉን። የተወከሉን። ሕጂ እቲ ተወኩል ኢነ ላህ ዩሒቡ ልሙተወኪሊን። ተወኪሊን። ናም። ቀሊል እዚ ኣይኮነን። ኩሉ እዚ ተጠዩር፣ ንህልካ ድማ ነዚ፣ ወላ የተጠየሩን ወላ የክተውን መዓኑ ከይ ሽፋእ ነቢ ሰለላሁ ዐለይሂ ወሰለም ሽፋእ ኡመቲ ፊ ሰላስ ኢሎም ሓንቲ ካብኣተን ዝዘከርዎን ከይ እዩ፣ ምትኳስ እዩ። ናም። ወኣንሃ ኡመቲ ኢሎም ሕጂ ኣብ ከራሃ እትዮም ዑለማ ማለት እዮም። እዚ መክሩህ እዚ ኸማን ካብኡ ሪሕቆም ማለት እዮም። እዚ ኩሉ ከምዚ ዝበልካዮ ሸኽ ኣቡ ያሕያ ኣብ ተወኩል እዩ፣ ናይ ተወኩል ዓብይ ኣርእስቲ እዩ። ኢንሻኣላህ ኣብ ድመጽእ እውን በዛ ናይ ተወኩል ትብል ደላ ብኢዝኒላህ ብኣ ክንጅምር ኢና ማለት እዩ። ናይ ሎም መዓልቲ ግን ኣብዚኣ ኢንሻኣላህ ክንውድእ ኢና። ክቡራት፣ ተኸታተልቲ መደብና ናይ ሎም መዓልቲ ትሕዝቶና ዝጀመርናዮ ኢንሻኣላህ፣ ቀጻሊ እዩ። ኣብ ድመጽእ እውን ነቲ ፕሮግራም፣ ንኹሉ እናተኸታተልና ካብኡ ተጠቀምቲ ክንከውን እናተላበኹ ነስተውዲዑኩም ላህ። والله أعلم، وصلى الله وسلم على نبينا محمد، والسلام عليكم ورحمة الله وبركاته. وعليكم السلام.